ፋሚሊ፣ ከመይ ውዒልኩም? ደሓን ዶ? ርሑስ በዓል ቅዱስ ዮሃንስ ክኾነልና ይምነ። ዋ፣ መን ይበካ ገና ትፍተሽ እኮ ዘላ። ልዕሊ ኩሉ ሰበይቲ ግን ገንዘብ ክትሕዝ የብላ። ዋ። ሰብኣይ ገንዘብ ክሕዝ ኣለዎ። ዋ፣ ትርእይዎ እንዲኹም ዘለኹም ሓድሽ ሕማም መፂኡ ሕጂ ኸዓ ሎሚ ዶ ለቕምፀና ፅባሕ ዶ ለቕምፀና ካብ ህበይ ዝበቐሎ ኢሎምኹም። ክልተ ማንታ ማንታ ክወልደላ እያ እዛ ቆልዓትን ጥራይ። ሕክያ ኣለካ ዶ? ዕላላይ ኣለካ ዶ? ናይ ብዕልሎምኻ ተኾይኖምስ ከይደ ነይረ እኮ። ከይደ ነይረ ተፋቲሐ ሸታሕታሕ ኢለ። ካብ ሬካ እየ። ልዕሊ ኩሉ፣ ልዕሊ ኩሉ ንሓዳር ዘጽንዖ ባእታ ሰበይቲ ክንፋሕ ኣለዋ። ግዳ 80 ዓመት ኣውደ ዓመት ዘይጠዓምናያ እዚኣ ንጥዕማ ኣለና ሕጂ። ከምዚኣ ብሰላም ዓመት ንዓመት መብጽዓና ናይ ኣውደ ዓመት። ሰላም ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ዘለኹም ኣሕዋትና፣ ደቅና፣ ኣያታትና፣ ደቂ ደቅና፣ ሰላም ንብለኩም። ኣቶ ዑቕባይ ምስ ወይዘሮ ውዳሴ ርሑስ በዓል ውድሽ፣ ሕራይ ኣውደ ዓመት ክኸውን ከሎ ውድሽ እያ ትቕይሮ። ርሑስ በዓል ቅዱስ ዮሃንስን በዓል መስቀልን ይግበረልኩም። ሓደ ሕብሪ ወትሩ ኣብ መብረድ ሚድያ ዓርቢ ዓርቢ ናባኹም ክትቀርብ እያ። ከምቲ ልሙድ ድማ ንስኹም ምትብባዕኩም ኣይፈለየና። ርእይቶኹም እንዳሃብኩም ላይክ፣ ሸር፣ ሳብስክራይብ እንዳገበርኩም ከምቲ ናይ ወትሩ ምትብባዕኩም ኣይፈለየና። ልዕሊ ኩሉ ርእይቶኹም እዩ ዝሃንጸና እሞ ርእይቶኹም እንዳሃብኩም ድማ ክትሕይሉና ክሳዕ መጨረሻ እውን ክትከታተሉና በዚ ክቡር በዓል ኣጋጣሚ ብምግባር ክንዕድመኩም ንፈቱ። ደጊምና ደጋጊምና ርሑስ በዓል ቅዱስ ዮሃንስን በዓል መስቀልን ይግበረልና። ዓመተ ሰላምን ዓመተ ራህዋን ቅሳነትን ድማ ይግበረልና። ገጽ ንገጽ የረኣእየና፣ የተሓቋቑፈና፣ ሰላም ፍቕሪ የውርደልና። ሎሚ ከምዚ ኢልና ዓዲምናዮም ዘለና ናይዚ መደብ እዚ ናይዚ መዓልቲ እዚ ሪስፖንሰር ኣቶ ዑቕባይ ምስ ወይዘሮ ውድሽ ክኾኑ እዮም። ኣለዉ እንዳ ሊንጎ ኣለዉ፣ ወዶም ኣሎ፣ መዓንጣ ድብልዎ ኣብዚ እውን ወዲ ሓወይ ኣሎ። እዚ ዋጣ እውን ምልእቲ ሒዛቶ ዝመፀት ኣላ። ሓቢርና ብሓደ ክንውዕል ኢና። ስለዚ ክሳዕ መጨረሻ እውን ምሳና ሎሚ ኣውደ ዓመት ብሓደ ኢና። ደርሆኹም ኣለኩም፣ በጊዕኹም ኣለኩም፣ ለስላሳ ኣለኩም። መስተ እኳ ኣብዚ ገዛ ኣይኣቱን እዩ። ሳጊድ እዩ። ስለዚ ክሳዕ መጨረሻ ተኸታተሉና። ርሑስ በዓል። ከምዚኣ ብሰላም ዓመት ንዓመት መብጽዓና ናይ ኣውደ ዓመት። ናብዞም ገዛስ እንኳዕ ኣተና። ዋ፣ መን ይበካ ገና ትፍተሽ እኮ ዘላ። ኣብዚ ንላዕሊ ምስኦም ኣዕሪግና እናረኣኸና። ግዳ 80 ዓመት ኣውደ ዓመት ዘይጠዓምናያ እዚኣ ንጥዕማ ኣለና ሕጂ። ቻው። ካብ ሕጂ መንግስተ ሰማይ ኣቲና ኢና። ካብዛ ገዛ ምንቕ ምበሃል ነገር የለን። ንሳ ንዓምና ነውፀም ዝወደይ። ክልተ ማንታ ማንታ ክወልደላ እያ እዛ ቆልዓትን ጥራይ። ከተብትበ። ተኸኢልኻ ክፀካ እያ ነታ ሰበይቱ ባዕለይ። ካብ ሬካ እየ። ዝወዘኸ እምንወካኒ ይብሎ ባባ። ሊንጎ። እወ። እስከ ቡን እንዳወረደ እንዴት ሕምባሻ እስኪ ድሓን። ክንቆርሶ ዶ? እስኪ ሎሚ ፍቂደልካ ኣለኹ። ኣይ። ኣብ ገዛ ገዛና? ኣቋራርሱ ክሪኦ ደልየ ኣለኹ። ቁረሶ፣ ቁረሶ እስኪ። እንዳ ሓሞይ። ክመዝኖ ደልየ ኣለኹ፣ ኣቋራርሱ ክሪኦ። ብሓቂ፣ ብሓቂ እቲ ሓንቲ። ክልተ ድዩ? እወ። በዛካ። በስመ ኣብ ወወልድ ወመንፈስ ቅዱስ ወሓደ ኣምላኽ ኣሜን። ብሩኽን ቅዱስን ግበረልና ኣምላኽ ኣቦይ። ዝወፈሩ ብሰላም ምለሰልና። ፋሕፋሕ ዝበሉ ኣክበልና። ሰላም ኣውርደልና። ካብ ምጥርራፍ ምምዓድ ዝተባእሰ ዕረቐልና። ፈተና ኢና ዘለና እሞ ፈተና ናይ ሓዳርካ ኣሕልፈና ዝወደይ። ይኣኽሎ ባሶ። ኩሉ ዲኻ ክትቆርሶ? ቁረሶ ኢካ። ኣይ፣ ደሓን ጽናሕ። ብሩኽን ቅዱስን ግበረልና። ብእኽለና ኣይተቕጥዓና ኣምላኽ ኣቦይ። እኳ። ብሓቂ፣ ብሓቂ ብሩኻት ገዛ ከም ዝመሰለ የለን። ወይ፣ ዓድሎ ክብለ። ንሱስ ቁሩስ እዩ ዝበልዕ። ዓድሎ፣ ዓድል፣ ዓድል እስኪ፣ ዓድል። ዓድል፣ መን ኢልክዮ እቲ እቶም ስድራ። መዓንጣ፣ መዓንጣ። ስኻ መዓንጣ፣ እሱ ጨጎራ። ናበይ፣ ናበይ? ድሎት። ዋ። ስኻ መዓንጣ፣ እሱ ጨጎራ፣ ድሎት ኮንኩም። ሓዚ እስከ ድለ። ብድዐ ግደፍ ዑቕባይ። ሓዚ፣ ሓዚ። ዋይ፣ ዳ ድሎት ኢኹም፣ ዳ ድሎት ሲ። ኣውደ ዓመት ከመይ? ዋ፣ ብሓቂ። ንዓና ደኣ መኣስ፣ ንዓና ድርብ ኣውደ ዓመት እዩ ብሓቂ። ከመይ? ናብራ ክላባት ጽርግያ ጽርግያ እና ንሕልፎ ነርና፣ እንተ ዓባ ሓወይ፣ እንዳ ሓሚ ኮይኑ ሓደ ኮንካ ክወኒ ኢልና። ሰሚዐዮ። ኣውደ ዓመት ብሓምሊ ኢኹም ትሕልፎ ሰሚዐ። ኣይትበል ድዕልና። ኡይ። ኣታ ቆርጠሊ ሓው። ጸግምና ሓጊቑ። ኣውደ ዓመት ሎሚ ኣይትሰከፉ፣ ምምዝዛን የለን። ከም ድላይኩም ብልዑ፣ ከም ድላይኩም ስተዩ። ኣጆኹም ኣይንመዝነኩም ኢና። ኣይ ኮኳ ማን ንበልዓ ኣለታ። ምሳሕ ኣሎ እኮ። ቡና ኣሎ። እወ። ዝቐደመ ሕሰምን እዩ ወዲ ሓፍተይ። ዝቐደመ ኣተውሎ። እዚኣ ሰራሕተኛ እያ። ኣኽላ። ሸና። በቃ በሉ። ትምጻእ ዋሕውን። በቃ። ትምጻእ ሓንሳእ። ሓና ዳሕና ወይ? ላዕባ ተሓሰና። ዋ። እንኳን። ገይሩ ይትሓዘ። ብገይሩ ይትሓዘ። ኣታ። ማንዳ። መሪ። ሒዘ፣ ሒዘ፣ ሒዘ። ከምዚ ኣብ ሰላም ዓመት ንዓመት መብጽዓና ሰኒናዮ ዳኣመት። ሕክያ ኣለካ ዶ? ዕላላይ ኣለካ ዶ? ናይ ብዕልሎም ኻ ተኾይኖም ከይደ ነይረ እኮ። ኣይሰማዕኩን። ከይደ ነይረ ተፋቲሐ ሸታሕታሕ ኢለ። ሳላ ዝወረጃ ሰብኣይ ሓወቦይ ትሪኦ ኣለኻ። ጽቡቕ፣ ጽቡቕ። እዛ ሓዳረይ ከምዚኣ ገይሩ ነጊፉ ኣልዒልዋ። በር ከይደ ነይረ። ከይደ ኣይትብል ኣለኻ። ንስኻ ኸ ከበየኖ ዲኻ? ፍቱሕ ዲኻ ዋላ በዓል ሓዳር ኢኻ? እዋይ፣ ኣነስ ሲንግል እየ። ሕጂ ግን ክምርዖ ሓስብ ኣለኹ። ኣደ ድሕሪ ዋጣ ክትኮልል ኣበይ ከተርክበሉ እቲ ሓዳር? ከርክበሉ ሕጅስ እየ። ንዓ ነብስኻ ሕሰብ ደኣ። ሕጂ እወ፣ እወ፣ ሕጂ እወ፣ ክሓስብ ኣኽለካ ኣለኹ። እዛ ዋጣ ኣስቐላ። ሓንሳብ ኖ፣ ዕርፋ። ኖ፣ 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 ምሳይ እምበር እንዳሰራሕኩ። ጎነ ጎና እወ፣ እወ። ትኸይድ እያ? እወ፣ የሳንየን ዋጣን ሓዳርን ሲ። ግርም። ግርም የሳንየን። ሰይ ዝሓወይ። ሳኽዐልካ በል። ኣሜን፣ ኣሜን፣ እወ። ከምዚ ናይ ለባማት ኣቦታትና ሲ ፍትሕ ደይብላ መርዓ ደልየ ኣለኹ። ሰይ ዝሓወይ ይፍጠረልካ። ኣሜን፣ ኣሜን፣ ኣሜን። ኣይሰኣኑ። ኣሜን። ሓቂ። እንታይ ክገብር ባድላ ኣብ ቅድሚ እዚ መርዓ ከም ዝተጀመረ ኣሎ። ዋ፣ ስቆልካ እኮ እዩ። ሊንጎስ ሕጅስ መን ይብለካ ንዓኻስ? ሊንጎስ መን ይብለካ? ብሓቂ፣ ብሓቂ። ኣብ ነዋሕቲ ከዓ ክኸውን መዓት እዩ ጻዕዳ። ባይዘወይ። ኣታ። ኣጆኺ። እንታይ እዚ ደኣ፣ እንታይ ብኦ ከሎ ፍሉጥ እንዲ። ኪድ ናይ ደኣ። ኮካ ስታይ ምልእተ። ኣንታ ዓቕባይ፣ እንታይ ዋይ እዚ ይፈለጥክዎን ዘለኹ እዚ ቆልዓ እዚኣ ዘሎ? እዚ ቤተሰብ እዩ። ወዲ ሓወይ እዩ። ዶ? ወዲ ሓወይ እኮ እዩ። ወዲ ሓወይ እዩ። ዋ። ወዲ ሓወይ እዩ። ኣበይ ኣላ እታ መርዓትካ? ኣይጠዓማ። ስራሕ ገዛ ኣሎ። ደሓን፣ ደሓን፣ ከምዚ ከይትፋትሑ በጃኹም ኢለኩም። የለን። ከም ጸሊእና። ፍትሕ ዶ? ምልእተ ጓለይ፣ ኣብ እዞም እንታይ ኢኻ ትብሎም? ፍሬንዳስ። እወ። ኣብቶም ፍሬንዳስ ላይፍ ትኣቱላ እንድያ። ሕጂ ወግዕና ክቕየር እዩ። ናይ ኣውደ ዓመት ወግዒ ክኸውን። ሊንጎ። ናይ በዓል ከነዕልል። ናይ በዓል ኢና ክነዕልል። ኪድናይ ዳ፣ ኪድናይ ግበር፣ ኪድናይ፣ ኪድናይ። ስቕ በል፣ ስቕ በል ሊንጎ። ኣጥብሎ ከይትብል ሕጂ እዚ ናይ ንኣሽቱ እዩ። ሰላም ፋሚሊ፣ ከመይ ውዒልኩም? ደሓን ዶ? ርሑስ በዓል ቅዱስ ዮሃንስ ክኾነልና ይምነ። ሎማዓንቲ እምበኣር ከምዚ ትርእዩኒ ዘለኹም ኣብ ገዛ ኮይነ እየ በዓል ዘሕልፍ ዘለኹ ምስ ስድራ ቤተይ። ሎማዓንቲ ምስ ባባን ማማን ከላለየኩም እየ፣ ከምኡ ድማ ኣጋይሽ እውን ኣለውኒ ኣብዚ። ባባን ማማን ንልዕሊ 40 ዓመት ኣብ ሓዳር ጸኒዖም ብፍቕሪ ዝጸንሑ መጻምድቲ እዮም። ናብኦም ከብለኩም። ደሓን ዶ፣ ደሓን ዶ፣ ደሓን ዶ? ሰላም በል። እወ፣ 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 ሰላም፣ ሰላም፣ ሰላም። ኣታ፣ ከመይ ኣለኹም? ኣብ ርሑቕ፣ ኣብ ቀረባ ዘለኹም፣ ኩልኹም ደቅና፣ ኩልኹም ኣሕዋትና፣ ኩልኹም መሳቱና፣ ኩልኹም ኣያታትና እውን ክትህልዉ ትኽእሉ ኢኹም። ኣብዚ ኩሉ ኤውሮፓታት ኣለኹም። ኣብዚ እንታይ ክትብልዮ? ካናዳ፣ ኣሜሪካ፣ ኣበይ ኣሎ? ዋ፣ ኣበይ ኣለዉ? ሓቃ እንድያ ዳ? ኣለዉ፣ ኣለዉ፣ ይሪእኹም ኣለዉ። ርኢና ኣለዉ? ሕራይ፣ ግርም፣ ግርም። ደሓን ዶ ኣለኹም? ከመይ ኣለኹም? ንናፍቐኩም፣ ርሑስ በዓል ቅዱስ ዮሃንስ፣ በዓል መስቀል ንግበረልና። ኣነ ዕቑባየ፣ ውዳሰን የለትኩም። እስራኤል ዘለዉ ረሲዕኻዮም ሓወቦይ። እስራኤል ዘለዉ ኸዓ ሰላም። እዋይ፣ እስራኤል ዘለኹም ኩልኹም፣ እስራኤል ዘለኹም ደቅና፣ ፍቕርን ሰላምን የውርደልኩም፣ ሓድነት የውርደልኩም። ማርያም ኣስመረይቲ ምሳኹም ትኹን። ሰላም በልዮም ውዳሴ፣ መርቕዮም፣ መርቕዮም። ዋይ፣ ዋይ። ኣለዉ፣ ኣለዉ፣ ርኢኽዮም፣ ርኢኽዮም፣ ርኢኽዮም። ሰላም በልዮም። ዳሴ። ሰላም፣ ሕራይ፣ ዋይ፣ ትኾን ክትምልእታ። ዋይ፣ ዘይፈልጣ። ሕራይ፣ ዋይ። ሃይ፣ ውድሽ፣ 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 ኣደ ምልእተ። ሰላም። ሰይቲ ዕቑባይ። ሰላም። ኣደ ምልእተ ሰይቲ ዕቑባይ። ተስቑ እንዶ በል፣ ክንዲ ሃልከፍ ከፍ ኢሉ እዩ ቆልዓ። ትብሎ እንድያ ደላ። ደሓን፣ ደሓን። እቲ ካሜራስ ኣይትፈቱን እያ። ካሜራ ኣይትፈቱን እንድያ ምልእተ ጓለይ። ደሓን ግደፍያ፣ ግደፍያ። ርሑስ በዓል ቅዱስ ዮሃንስ በልዮም። ርሑስ በዓል ቅዱስ መርቕዮም ከዓ፣ መርቕዮም። እዋይ። መርቕዮም። ርሑስ ኣውደ ዓመት። ገጽ ንገጽ ኣርእየና፣ ምስ ኣሜን። ንርእየኩም ዘለና። ኣሜን። ኣብኡ ሪኢኹም ድዮም ዘለዉ? መርቕዮም፣ እስኪ ስቕ ኢልኩም። እሺ፣ በቃ። ርሑስ ኣውደ ዓመት በቃ። ገጽ ንገጽ የረኣየና ገጽ ንገጽ የርእየና። እወ። እቲ ጀርመን ዘሎ ኣለኹም። ዋይ፣ ኣቲ፣ እስመ፣ ውይ። ወድና ኣሎ እንድዩ፣ ይከታተለና እኮ እዩ። ኣብ ጀርመን ዘሎ፣ ደውለሉ። ኣለና በልዮ፣ ኣብዚ ኣለና በልዮ። ዋ፣ ጽንዕ፣ ኣቲ ሸሓት ሰባት ሪኡ ኣለዉ፣ ኣቲ፣ ዋ፣ ኣቲ፣ ዋ፣ ምልእተሲ። ባባ ማማን እዚኦም እዮም። ስለዚ ኣብ ሓዳር ክትጸንዑ ዝገበረኩም ሚስጥር፣ 40 ዓመት ከምዚ ኢልኩም ብፍቕሪ ክትነብሩ ዝገበረኩም ሚስጥር ከ ንእሽተይ እስከ ንገሩና። ዋይ! ዋይ! ፍቕሪ እንድዩ። ሓድነት እኮ እዩ። ሰላም እኮ እዩ። ተጸዋርነት እቲ ናተይ። ዋይ! ኣታ ክቡራት ኣሕዋት፣ ክቡራት ደቅና፣ 40 ዓመት ኢና ኣብ ሓዳር ንሄና፣ ኣብ ሓደ ጽቡቕ ኢና ተዋሃሂድና። ተጻዋርነት ትብል ኣላ። እቲ ቀንዲ ምስጢር ኣብ ሓዳር ዘጽንዐካ ዝያዳ፣ ምክእኣል እዩ፣ ምጽውዋር እንድዩ። ንሓድሕድካ ምንባብ እዩ። እቲ ሓደ ክጽመም ከሎ፣ እቲ ሓደ ኸኣ ቁሩብ፣ ፈንጠርጠር ክብል ይኽእል እዩ፣ ውዕይ ክብል ይኽእል እዩ። ውዳሴ ውዕይ ክትብል ከለኒ ከላ፣ እወ፣ ውዕይ ክትብል ሓሳብ እባ ምልእቲ ጓለይ፣ ዋ፣ ናይ ዓበይቲ እንዳ ውዕይ ክትብል ከላ ኣነ ዝሕል እብላ፣ ኣነ ውዕይ ክብላ ከለኹ እሳ ዝሕል ትብለኒ። ኣብ ሓዳር ቀንዲ፣ ቀንዲ፣ ቀንዲ ዋና ነገር ልዕሊ ኩሉ፣ ሰበይቲ ግን፣ ገንዘብ ክትሕዝ የብላን። ዋ። እወ፣ ሰብኣይ ገንዘብ ክሕዞ ኣለዎ። ትምህርተ? እቲ ቀንዲ ምስጢር፣ እቲ ጽቡቕ እንዳገለጽካሲ፣ እቲ፣ እወ። ሰበይቲ ሰልዲ እንተሒዛ ንሓዳር ስማ እያ ትብተን እያ። ኦ። ካልእ፣ ልዕሊ ኩሉ፣ ልዕሊ ኩሉ ንሓዳር ዘጽንዖ ባእታ ሰበይቲ ክትንፋሕ ኣለዋ። ዋይ ለከ። ባላንችና ደ። ባላንችና ኣይበልኩን ኣነ። ግን ሰበይቲ ክትንፋሕ ኣለዋ ማለት ክትውቃዕ ኣለዋ ማለት ኣይኮነን። ሰብኣይ ዝወቅዕ፣ ንሰበይቲ ዝወቅዕ ሰብኣይ፣ ፎእ እዩ፣ ፎእ እዩ፣ ፎእ እዩ፣ ፎእ እዩ። ኣይፋሉን፣ ኣይፋሉን። ትውቃዕ ማለተይ፣ እዚ ክትንፋሕ ማለተይሲ ሰብኣይ ክብል ኣለዎ፣ ሰበይቲ ኣኽጢና። ሰብኣይ ክብል ኣለዎ፣ ሰበይቲ ክትብል ተጀሚራ ሓዳር ቁሩብ፣ ኣብ ሰንከልከል ክትወድቕ ትኽእል እያ። ክትብል የብላን፣ ትሕት ክትብል ኣለወን። ኩልኽን፣ ኣሕዋትና፣ ኣሓትና፣ ውዳሴ፣ ብኸምኡ 40 ዓመት ጸኒዓ፣ ኣነ ክብል ከለኹ ሳዕ ትሽው ትብል። ኣቕጥን ኣቢላ ማለት እዩ። ሎሚ ሎሚ ቁሩብ ክትብል ትጅምር ኣላ፣ ቁሩብ እቲ ጀርመን ዘሎ ዳ ኣድልዎ ኣቢሉ ናብ ኣሰል እንዳሰደደ፣ ኣብቲ ኣሜሪካ ዘሎ እኮ ደሓን ልብም ኢሉ እዩ። ሪኡ ኸ እያ። እንደ ምልእተ ጓለይ፣ ዋ፣ ሪኡ፣ እንታይ ደኣ፣ ሪኡ፣ ግደፍ ይብለካ እንዲ ኣነ። ኣብ ጀርመን ዘለኻ፣ ገንዘብ ናባይ ስደዶ። ናብ ኣዴኻ እንተሰዲድካዮ፣ ንዕቐት ትመጽእ ኣሎ። ኣገባብ ግበር፣ ዋ፣ ይሂ፣ ኩላ ዓዲ ትፍለጠለይ። ምልእተ ጓለይ፣ ኖ፣ ኖ፣ ሰበይቲ ሰልዲ ክትሕዝ የብሏን። ሰበይቲ ሰልዲ ተሒዛ፣ ንዕቐት ከኣ መጽእ እዩ ምስኡ። እወ። ሕራይ፣ ደጊመ ከኣ ርሑስ በዓል ቅዱስ ዮሃንስ እብለኩም ንኹልኹም ደቅና። በሊ፣ ኣነ ከኣ ናፍቐኩም ኢና። ክብሎም፣ በሊ፣ ክብሎም። ናፍቖትኩም ኣይኽእለናን እዩ። ጽቡቕኩም ክንሰምዕ ጥራይ ኢና ንደሊ። ሓደራ እዞም ደቀይ። ከምታ ዘዕበናኩም ብጽቡቕ እስኹም እውን። እወ። መንጢላትኒ። ውድስ። መንጢላትኒ። ሕጂ ከኣ ኣብዚኣ ክምልአሉ፣ ክምልአሉ። እወ፣ ከምቲ ዕቑባይ ዝበሎ እንድዩ። ሰብኡትሲ በቃ ክንከባኸብወን ኣለወን ኣንስቲ። እወ፣ ከምዛ እንቃቑሖ። ትእዘዛ ኣለክን ከኣ እስኽን። ዋይ። እሰን ከኣ ክእዘዛ ኣለወን። ኣንተ ዘርበና። እታ ምእዛዝ እንድያ፣ እታ ምእዛዝ እኮ እያ ትሕንግዳ ዘለኽን። ጸኒሕና ዘርበና። ትሕንግዳ ኣለኽን ምእዛዝ። ኦ። እወ። ሰበይቲ ክትእዘዝ ኣለዋ። ከዛውራ ኣለዎ። እታ ምልእተ ጓል። በዚ ሓደ ናይ ምልእተ ጓል ኮፍ በል፣ ደሓን። ኣይ፣ እኸላ እኮ እየ። ይኸዳ እንዴ? ርሑስ በዓል ከምዚ በልዮም። ኣይተብዝሒ ዘረባ፣ በቃ። ዋይ። እስኽን ክትእዘዛ ኣለክን። እወ። እወ። ደቅና፣ ኩልኽን ደቅና ክትእዘዛ ኣለክን። ሓደ ብሓደ ደቅኽን፣ እወ። ሕረ፣ ሕረ። እወ። ፍትሕ ነይበልኦ፣ ፍትሕ ነይበልኦ ኸዓ። ወኹላትክን፣ እወ፣ እወ። ቴሌቪዥን ደኣ እያ በቃ። ተኸታተላ። ሓድሽ ነገራት ተዓዘባ። እወ። እታ ፍትሕ ይዕበል ዓብል እዩ። ፍትሕ ወላ። እወ። ፍትሕ ሲ። ነውሪ፣ እወ፣ ነውሪ፣ ሓጢኣት፣ ሓጢኣት። ንዓይስ ትሕምቕኒ ኢኺ። ዋይ። ግዲ። ባባ ናይ መወዳእታ ትብሎ መልእኽቲ ኣለካ ተዛረብ እሞ በቃ። ሕራይ ምልእተ ጓለይ። ብዛዕባ እወ። ማማ ዝተዛረበቶ ጽቡቕ እወ። ናይ ፍትሕ። ንስኹም ሕጂ ከምዚ ኢልኩም ብፍቕሪ ክትነብሩ ዝገበረኩም እወ። እንታይ ምዃኑ ተገሊጽካልና እንዲኻ? ትዕግስቲ እዩ። እወ። ልዕሊ ኩሉ ትዕግስቲ እዩ። እወ። ኩሉ ግዜ እሳትን ንሕና፣ ኣሕጽር ኣቢልካ። ኣቢልካ። ክሕፅሮ እየ። ሕራይ፣ ሕራይ። ብዝተኻእለ መጠን ንፀዋወር እዞም ደቀይ፣ ንፀዋወር። ብፍላይ ሓዳር ምብታን፣ ሓዳርካ ምፍልላይ ማለት ናይ ሓጢኣት ሓጢኣት፣ ናይ ነውሪ ነውሪ እዩ። እዝግሄር እውን ኣይፈትዎን፣ ሰብ ኣይፈትዎን፣ ንሕና ወለድኹም እውን ኣይንፈትዎን ኢና። ዝኸበደ ዝመረረ ሽግር ይምፃእ ተፃዊርካ። ኣነን ውዳሴን ካብዚ ኩሉ እናተናገርና፣ ካብዚ ኩሉ ደራዕ እናውረደትለይ፣ ኣነ እውን ኣብ ገለ ገለ እኳ ብዙሕ ኣይኮንኩን ጠፍ እንዳበልክዋ ከለኹ፣ እቲ ውዳሴ ዛርብ ንዶ፣ ሕራይ ክዓፅዋ እየ። እታ ፍታሕ ትብል ቃል ግን ተጠቂምና ኣይንፈልጥን። ኣብ ዘመንና ሙሉእ፣ ኣብ ዘመንና ሙሉእ። ምክንያቱ ሓጢኣት ስለ ዝኾነ መድሃኒ ኣለም ኣይፈትዎን እዩ። ርሑስ በዓል ቅዱስ ዮሃንስ ዞም ደቀይ፣ ብሰላም ገፀ ገፅ የረኣየና። ኣዚና ኢና ንናፍቐኩም፣ ኣዚና ኣዚና ኢና ንናፍቐኩም። ርሑስ በዓል፣ ፍቕርኹም ይሰስነልና፣ ሓድነትኩም ይሰስነልና። መድሃኒ ኣለም ስደትና ኣሕፂሩ ድማ ብሰላም የራኽበና። ብሰላም የራኽበና ዞም ደቀይ፣ ብሰላም የራኽበና፣ ብሰላም የራኽበና። ከምዚኣ ብሰላም ዓመት ንዓመት መብጽዓና ኣለኒ ናይ ኣውደ ዓመት። ኣታ ስተ እንደታ ቢራ እንተዝኸውን ስባ። ኣይሰማማዓኒ ከዚ ለስላሳ እኮ። ጠቢብካ እኮ እዛ ኮካ ወዲኻ። ናይ ወዳ ምዲ ከይትሰክር እባ። እንታይ ኣለና ኣልካ ስዋ የለ። እዞም ገዛ ሪኢኻ ዲኻ ሰብኣይ? ላይፍ ዶ ወዲ ላይፍ እንዳበለ ሰበይቲ ገለ። ጽባሕ ንጎ እኮ ኡይ ከብላ እየ ክድክራ ኢኻ። ግዳ ብላ ሰስሒቱ መንደቕ ክረክብ እናበለ። ክያና እንድዮ፣ ኣነ ፈልጦ እኮ እየ። ኣነ ስዲ እንዳበለ ስድነቱ እንዳገለጸ። ፈቲኹሞ? ኣብዚ ይጽሕፉልኩም ኣለዉ ባባ። ሓራይ። ኣብዚ ኸዓ ባባ ሊንጎ ዝበሃል ኣሎ። እሱ ኸዓ ሰላም ክብለኩም። ቃል ከስምዕ። ቃል ከስምዕ። ሓዝዮ ኣይክእልን እዮም። ዋይ፣ ሕዞ ባ። ሓዝዮ። ኣንታ ከምዚ። ሕዞ ዶ ባዕል? ስባዕላ ሓዝለይ። ብሓቂ፣ ብሓቂ የቐንየልና። ጽቡቕ። እንታይ ክንብል እንደሊ መስለኩም? ብሓቂ፣ ብሓቂ ተሓጒስና። ብሩኽ ኣውደ ዓመት ከም ዝመሰለ የለን። መጀመርታ መርቑና። ዝወደይ ሰለል ኢሉ ሓሊፉ እዛ ናይ ሓዳር፣ ኣብ መዓልባኣ ክትዓልብ። ደሓር፣ እንታይ ይመስለኩም? ኣምላኽ ምሕረት ኣውርደልና። ብእውነት ምሕረት ኣውርደልና። ካብ ዘለናዮ ገልጠምጠም፣ ዋ፣ ትርእይዎ እንዲኹም ዘለኹም። ሓድሽ ሕማም መጺኡ ሕጂ ኸኣ ዝገደደ ሎሚ ዶ ለቕሙጸና። ሱቕ እንዶ በል፣ ዋ፣ ንፈርህ ኢና ዘለና። ሎሚ ዶ ለቕሙጸና፣ ጽባሕ ዶ ለቕሙጸና፣ ካብ ህበይ ዝበቖለ ኢሎምኹም፣ ትመጽእ ኣላ። ሰይቲ ወዲ፣ ሰይቲ ወዲ። ሱቕ። መን ኮሮ? ሕጂ ኮሮ ይብሉ ኣለዉ ኣብዚ። ሓቁ። ሕጂ ከመይ ጌርካ ጸሎት ጌርካ፣ ከመይ ጌርካ ተሓጓጒስካ፣ ከመይ ጌርካ ተደጋጊፍካ፣ ከመይ ጌርካ ክንዲ ምጽራፍ ምንኣድ፣ ክንዲ ምትህርራም ምትሕቑቓፍ ጌርካ ፍቕሪ ተዛይድ ብምኽንያት ኣውደ ዓመት። ናይ በዓል ባ። ጽንሑ እንዶ፣ ኩሉ ዝዝረብ ኣብዚ ሜድያ ከዓ ሓቂ ከም ዘይምዃኑ ኣብዛ ገዛ ኮይንና ክንርኢ ጸኒሕና ኢና። በዚ ኣብ ዓዲ ገሊኦም ባዕሎም። ሕጂ፣ ብሓቂ ብሓቂ ተሓጒስና ኢና ብሩኽ ኣውደ ዓመት። ኩሉ ኣብ ሜድያ ዝዝረብ ሓቂ ዘይምዃኑ ንፈልጥ ፈሊጥና በዚኣ። ኣሚንኩም ኣይትኺዱ፣ ብሩኽ ኣውደ ዓመት። እንተሓዋዊሰልኩም ኣይትሓዙለይ። ዋ፣ ርሑስ በዓል ቅዱስ ዮሃንስ ንዓመታ ከም ዝእዋን። ዋ። እታ እዛ ቆልዓ ሽኮር ሽኮር ይብሉ ኣለዉ። ሰይቲ ወዲ ከም ምዃና ንገሮ ኢኻ። ወዲ ባዕልኻ ንገሮም ወዲ ኣለኹ። የቐንየልና እዞም ደቀይ። ናብ ሰበይተይ እያ እሳ። ዋ፣ ሃባ መዓልታ። ሰበይተይ። ይፈልጡ እዮም፣ ሃባ ድሓን። ሃባ። ንመስቀለይ፣ ንመስቀለይ። ዋሕሰይ። ዮሃንሰይ ቅዱሰይ ንዘለኣለም ዋሕሰይ። ዮሃንሰይ ቅዱሰይ ንዘለኣለም ዋሕሰይ። ንመስቀለይ፣ ንመስቀለይ ትርከቦ ረሓዛለ። ኣንኳይ ንመስቀል ዝወለሎ ንሰብ እኳ ዘዕለሎ። ንመስቀለይ፣ ንመስቀለይ ትርከቦ ረሓዛለ። ኣንኳይ ንመስቀል ዝወለሎ ንሰብ እኳ ዘዕለሎ። ከበሮ ሓዛለይ ንሰብ እኳ ዘዕለሎ። ድርብ ከበሮ ሓዛለይ ንመስቀለይ፣ ንመስቀለይ። ድርብ ከበሮ ሓዛለይ። ዋና፣ ዋና ዶ፣ ዋና ዶ የምሕረና ዶ? ዋና፣ ዋና ሚኤል እየ ክጻወት እየ። ዋና ክጻወት እየ። ዋና የምሕረና ዶ? ዋና፣ ዋና። ዋዕ! ከም ዝኣመሰለ ወኒ የለን። ዋ፣ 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 ዋ። ኣቤት፣ ኣቤት ሰቐጥቀጥ፣ ኣቤት ሰቐጥቀጥ። ክቡራት ተዓዘብትና ኸኣ ደጊምና ደጋጊምና ርሑስ በዓል ቅዱስ ዮሃንስን ሓድሽ ዓመትን ይግበረልና። እዚ ቁሩብ መጥዓሚ ናይ እንዳ ኣቶ ዑቕባይ ምስ ወይዘሮ ውድሽ ጸኒሕና እዚ መደብ እዚ። ዝተረፈ መደብ ከኣ ኣብ ቤትኩም ኮንኩም ቀጽልዎ። ዝምንጭት ይመንጭት፣ ዘኹድድ የኹድድ። ቅድሚኡ ግን ውድሽ መልእኽቲ ኣለኒ ትብል ኣላ። እስከ ናብኣ ክሕልፈኩም ስምዕዋ እስኪ። ነገር ወላዲት እንድዩ። እወ እዞም ደቀይ፣ ቅድሚ ምምንጫትኩምን ቅድሚ ምክድዳንኩምን ሓደ መልእኽቲ እዩ ዘለኒ እዞም ደቀይ። ሓዳር ክቡር እዩ። ብኡሳት ተሊኹም ይቕረ ይቕረ ብምብሃል እዚ ውደ ዓመት ክትጅምርዎ ተዓባይ መልእኽቲ እያ እዞም ደቀይ። እወ፣ ምኽንያቱ ሓዳር ማለት ሓውን ማይን ኣብ ዝመርሕዎ ተሽከርካሪ እዩ። ኣንታ ዑቕባይ፣ ከምኡ ዲኻ ትብሎ? ከምኡ ዲኻ ትብሎ ዑቕባይ? እወ፣ እወ፣ ጥንታዊት መኪና እዩ፣ ጥንታዊት መኪና እዩ። እወ፣ ጥንታዊ መኪና። ስለዚ እቲ ሓደ ሓዊ ክኸውን ከሎ፣ እቲ ሓደ እቲ ሓደ ማይ ኮይኑ የጥፍኦ። እቲ ሓደ እውን ሓዊ ክኸውን ከሎ፣ ዋ፣ እቲ ሓደ ድማ ማይ ኮይኑ የብርዶ፣ የዝሕሎ። እንታይ ደኣ? ሓራይ ጎይታ ንዑቕባይ፣ በሉ ማይ ከይትግጭቡና ርሕቕ በሉ። በሉ ደቅና፣ ደጊመ ዝብላ ሕጂ እውን ይቕረ ይቕረ ተባሃሂልና ሓዳርና ነማሙቕ። ወትሪ ዓርቢ ሓደ ሕብሪ ብምክታል ድማ ኣይንረስዕ። ርሑስ በዓል ይግበረልና። ዋ፣ ብሩኽ ቅነ፣ ርሑስ በዓል፣ ርሑስ በዓል፣ ርሑስ በዓል፣ ብሩኽ፣ ብሩኽ ቅነ፣ ብሩኽ ቅነ እዞም ደቀይ፣ ብሩኽ ቅነ ኩልኹም። ናትና ሄር። ናትና ሄር, your beauty is our duty.